አፍሪካ ሞኒተርስ መገዲ ፖድካስት ዘመሐላልፉ ዕለታው ዜና ነው ያሩት ብራት ሰማዕትና አብዶ ፈረንሳን ጥሊያንን ስደተኛታት ተሕት ዕድመን ኣብ ምንዝርና ክዋፈሩ ይግደዱ ምስ ፈረንሳ ኣብ ዘዳው ከባቢታት ዓዲ ጥሊያን ዝርከቡ ተሕት ዕድመን ስደተኛታት ናብ ፈረንሳ ዘስግሮም ገንዘብ ንምውህላል ኣብ ምንዝርና ክዋፈሩ ይግደዱ ምህላዎም ሴቭ ዘ ችልድረን ዝተባህለ ንድሕነት ቆልዑ ዝሕለቕ ዘይመንግስታዊ ትካል ኣብ ዝርግሖ ሓድሽ መፅናዕቲ ይሓቢሩ እቲ ቆልዑ ስደተኛታት ኣብ ዓዲ ጥልያን ግዳያት ንግዲ ደቂ ሰብን ጉልበታዊ ምዝመዛን ይኾኑ ምህላዎም ዝዘርዘረ መፅናዕቲ ካብታ ሃገር ናብ ፈረንሳ ክሰግሩን ዝምድቡ ትሕቲ ዕድመ ስደተኛታት ነቲ ብኣሰጋግርቶም ዝጥለም መጠን ገንዘብ ክኸፍሉ ምስ ዝፅገሙ ኣብ ምንዝርና ተዋፊሮም ገንዘብ ክእክቡ ይግደዱ ምህላዎም ኣነፂሩ ብፍላይ ትሕቲ ዕድመ ደቂ ኣንስትዮ በቲ ተርእዮት ሓለፋ ተጸልየን ከም ዘለዋ ዝጠቐሰት መፅናዕቲ ካብ ናይጀርያ ክሳዕ ጤልያን ዝበፂሐን ናብ ፈረንሳ ክዝሰግራ ስደተኛታት ክሳዕ 30,000 ኢሮ ብኣሰጋገርቲ ስለ ዝዕደያ ነቲ ልዑል መጠን ዕዳ ንምኽፋል ሻቡ ናብ ምንዝርና ከም ዝኣትዋ ከም ኣብነት የረድእ ገለውን ምግብን መፅለልን ምርካብ ኣካለን ከም ዝሸጣ እቲ መፅናዕቲ ወሲኹ የብርህ እዘን ኣዝየን ንኣሽቱን ኣብ ሓደጋ ብቐሊሉ ክኣትዋን ዝኽእላን ቆልዑ እዚአን ናብቶም ኪንዮ ዓዲ ጥልያን ኣብ ዘለዋ ካልኦት ሃገራት ኤሮጳ ዝርከቡ ስድርአን ወይ መቐረበን ክትፅምበራ ዘኽእል ውሕስን ሕጋውን መገዲ ስለ ዘየለ ምስቶም ብዘይዝኾነ ኣላይ ብመገዲ ሰሜናዊ ክፋል ጥልያን ናብተን ሃገራት ክሰልኩ ዝህቅኑ ትሕቲ ዕድመ ስደተኛታት ተፀንቢረን ነቲ ሓደገኛ ጉዕዞ ይካፈልኦ ኣለዋ ትብል ዳይረክተር ሴቭ ዘ ችልድረን ክፍሊ ጥልያንን ኤውሮጳን ወይዘሮ ራፋኤላ ሚላኖ ኣብ ዶባ ጥልያንን ፈረንሳ ዘሎ ኩነታት ስደተኛታት ብፍላይ ድሕሪቲ ሰብ ምዝዓዲ ጥልያን ኣብዝሓለፈ ወርሒ መያዝያ ኣብታ ስደተኛታት ከም ቀንዲ መተሓላለፊት ናብ ፈረንሳ ዝጥቀሙላ ከተማ ቬንቲሚላ ዝነበረ ናይ ቴንዳታት መዓስከር ምፍራሶም ኣዝዩ ብኢሱ ምህላው እዩ ዝንገር ስለዝኾነ ሓያሎ ቆልዑ ስደተኛታት ኣብ ቃልዕ ጎደናታት ኣብ ትሕቲ ኣፀጋሚ ኩነታት ክነብሩ ይግደዱ ምህላዎም እቲ ዝወፀ ሓድሽ መፅናዕቲ ይሕብር እቲ ኣስካ ፍትርእዮ ኣብ ዶባት ጥልያንን ፈረንሳን ጥራይ ዝድረት ከም ዘይኮነ ዘተሓሳስብቲ መፅናዕቲ ኣብ ከም ሮማ ቬኔቶ ኣብ ሩሶ ማርኬን ሳርዲያንን ዝበሃላ ፍሉጣት ከተማታት ዓዲ ጥልያን እውን ሓያሎ ትሕቲ ዕድመ ስደተኛታት ግዳያ ፆታውን ጉልበታውን ምዝመዛ ይኾኑ ምህላዎም የረድእ ትካል ኦክስፋም ኣብ ናይ ዝሓለፈ ወርሒ ሰነ ፀብፃቡ ኣብ 2017 ናብ ጥልያን ካብ ዝኣተዉ 17,337 ቆልዑ ስደተኛታት እቶም 91 ሚእታዊት ብዘይዝኾነ ናባይ ዝበፅሑ ክኾኑ ከለዉ እቲ ኣሃዝ እቲ ንዝገዘፈ ክፋል ናብቲ ኣብቲ ዓመት ናብ መላእ ኤውሮጳ ብዘይ ነባይ ዝኣተወ ጠቕላላ ብዝሒ ትሕቲ ዕድመ ስደተኛታት ዝውክል ምዃኑ የረድእ ፀብፀብ ትካል ኦክስፋም ወሲኹ ካብቶም ካብ ነሓሰ 2017 ክሳዕ መያዝያ 2018 ብመገዲ ቬንቲሚላ ናብ ፈረንሳ ዝኣተዉ 16,500 ስደተኛታት እቶም ሓደ ርብዒ ትሕቲ ዕድመ ምዃኖም የብርህ